ዕዙዝ ሰላምታና ተቐበሉ ዝኸበርኩም ተኸታተልቲ ናይዛ ቻነል። ዜናታት ስፖርት ሒዝና ቀሪብና ኣለና። ሰናይ ምክትታል። ናብ ግጥማት ዋንጫ ኣፍሪቃ 2023 ምሕላፈን ዘረጋገጻ ሃገራት። ዛጊት ኣብቲ ኮትዲቯር እትእንግዶ ናይ ዓመተ 2023 ግጥማት ዋንጫ ኣፍሪቃ ዝሓለፋ 13 ሃገራት ኣፍሪቃ ተፈሊጠን። ካብ ምድብ ሓደ ናይጀርያን ጊኒን፣ ካብ ምድብ ክልተ ቡርኪና ፋሶን ኬፕ ቨርደን ምሕላፈን ኣረጋጊጸን ኣለዋ። ብማሕበር ኩዕሶ እግሪ ዓለም ፊፋ እተኣገደት ኬንያ ካብ ዝነበረቶ ምድብ ሰለስተ ድማ ናሚብያን ካሜሩንን ተተሓሒዘን ኣብ ድርኩኺት ምሕላፍ በጺሐን ኣለዋ። ኢትዮጵያ ንዘላቶ ምድብ ኣርባዕተ ግብጺ ብ12 ነጥቢ ክትመርሖ እንከላ፣ ብሰለስተ ነጥቢ ኣብ ምድባ ናይ መወዳእታ ደረጃ ሒዛ ዘላ ኢትዮጵያ ምስ ማላዊ ግጥም ይጽበያ። ዛጊት ምሕላፈን ዘረጋገጻ ሃገራውያን ጋንታታት ኢኳቶርያል ጊኒ፣ ሰኔጋል፣ ቡርኪና ፋሶ፣ ቱኒዝያ፣ ግብጺ፣ ዛምቢያ፣ ደቡብ ኣፍሪቃ፣ ኣልጀርያ፣ ሞሮኮን ኣዳላዊት ሃገር ኣይቨሪ ኮስትን እየን። ክልተ ግጥማት ኩዕሶ እግሪ ብምኽንያት ዓሌትነት ተቋሪጹ። ብሶኒ ኣብ መንጎ ኒውዚላንድን ቀጠርን ከምኡውን ኣየርላንድን ኩዌትን ክሰላሰሉ ተሓሲቦም ዝነበሩ ምዃኖም ዝፍለጥ እዩ። እቲ ቀዳማይ ምኽንያት ማይክል ቦክሰል እተባህለ ተጻዋታይ ኒውዚላንድ ብተጻዋታይ ሃገራዊት ጋንታ ቀጠር ዓሌታዊ መጥቃዕቲ ወሪዱኒ ድሕሪ ምባሉ ስዒቡ እዩ እቲ ግጥም ከም ዝቋረጽ እተገበረ። ብተመሳሳሊ ጠንቂ ዓሌታዊ መጥቃዕቲ ኣብ መንጎ ሃገራውያን ጋንታታት ኣየርላንድን ኩዌትን ክካየድ እተመደበ ግጥም ናይ ትሕቲ 21 ዓመት እውን ተቋሪጹ እዩ። ማሕበር ኩዕሶ እግሪ ኣየርላንድ ከም ዝሓበሮ፣ ሓደ ተጻዋታይ ሃገራዊት ጋንታ ኩዌት ኣብ መንበር ተቐየርቲ ንዝነበረ ሓደ ተጻዋታይ ሃገራዊት ጋንታ ኣየርላንድ ዓሌትነት ዝሓዘ ጸርፊ ስለ ዘዝነበሉ እዩ ከም ዝቋረጽ እተገብረ። ክልቲኡ እቲ ግጥማት ኣብ ኦስትርያ እዩ ዝካየድ ነይሩ። ኣብዚ ግጥም ከኣ ኒውዚላንድ ንቀጠር 1-0 ክትመርሓ እንከላ፣ ኣብ ግጥማት ናይ ትሕቲ 21 ዓመት ከኣ ኣየርላንድ ንኩዌት 3-0 ትመርሓ ነይራ። ማይክል ቦክሰል ኣብ ቀዳማይ እብረ ናይቲ ግጥም እዩ ዓሌታዊ መጥቃዕቲ ወሪድዎ ክትብል እያ ድማ ሃገራዊት ጋንታ ኒውዚላንድ ኣብ ወግዓዊ ናይ ትዊተር ሕሳባ ኣስፊራ ዘላ። ድሕሪ እቲ ዓሌታዊ መጥቃዕቲ ዝኾነ ይኹን ስጉምቲ ስለ ዘይተወሰደ፣ ኣብ ካልኣይ እብረ ናይቲ ጸወታ ናብ ሜዳ ንኸይምለሱ ወሲኖም። ማሕበር ኩዕሶ እግሪ ኣየርላንድ ኣብቲ ምስ ኩዌት ዝነበረ ግጥም ንእተፈጥረ ኩነታት ኣመልኪቱ፣ ንማሕበር ኩዕሶ እግሪ ዓለምን ማሕበር ኩዕሶ እግሪ ኤውሮጳን ከፍልጥ ምዃኑ ሓቢሩ ኣሎ። ማሕበር ኩዕሶ እግሪ ኣየርላንድ ነቲ ምስ ኩዌት ዝነበሮ ግጥም ራሕሪሑ ክወጽእ እንከሎ፣ እዚ ዝኾነሉ ምኽንያት ከኣ ኣብ መንበር ተቐየርቲ ንዝነበረ ተጻዋታይና ዓሌታዊ ጸርፊ ስለ እተጸርፎ ይብል መግለጺ እቲ ማሕበር ኩዕሶ እግሪ። ንዝኾነ ይኹን ተጻዋታይ ዓሌታዊ መጥቃዕቲ ክወርዶ ፈቓደኛታት ኣይኮናን ይብል ኣብ መደምደምታ ናይቲ መግለጺ። ዝሓለፈ ቅንያት ፕረዚደንት ማሕበር ኩዕሶ እግሪ ዓለም ጂያኒ ኢንፋንቲኖ ንጉዳይ ተጻዋታይ ሪያል ማድሪድ ቪኒሲየስ ጁኒየር ኣመልኪቱ ፍሉይ ጸረ ዓሌትነት ኮሚተ ክሪኦ ምዃኑ ኣፍሊጡ ነይሩ። እቲ ኮሚተ ዘይግቡእ ባህርያት ኣብ ልዕሊ ዘርእዩ ሰባት ተሪር ስጉምቲ ክውሰድ ዝምዕዱ ተጻወትቲ ዝጠርነፈ እዩ። ብራዚላዊ ቪኒሲየስ ጁኒየር ኣብ ስጳኛ ከቢድ ዓሌታዊ መጥቃዕቲ ምስ ወረዶ ብጋህዲ ኩዕሶ እግሪ ስጳኛ ዓሌታዊ ኢሉ ምዝራቡ ዝዝከር እዩ። እዚ ከምዚ ኢሉ እንከሎ፣ ፊፋ ኣብ ጉዳይ ዓሌትነት ዓቕሉ ጸንቂቑ ኣሎ። ማሕበር ኩዕሶ እግሪ ዓለም ፊፋ ኣብ ጉዳይ ዓሌትነት ዝጸንሖ ተጻዋርነት ብምጽንቃቑ ተሪር ስጉምቲ ንኽውሰድ ጸብጻብ ደያኑ ይጽበ ምህላዉ ተሓቢሩ። ብራዚላዊ ኮኾብ ተጻዋታይ ኩዕሶ እግሪ ቪኒሲየስ ጁኒየር ብደገፍቲ ቫሌንሽያ ዓሌታዊ መጥቃዕቲ ካብ ዝወርዶ ንደሓር፣ እቲ ጉዳይ ከምቲ ልሙድ ብቐሊሉ ክሕለፍ ኣይተራእየን። ሃገራዊት ጋንታ ብራዚል ነቲ ዝውቱር እትልለየሉ ብጫ ማልያ ኣውጺኣ፣ ኣብ ታሪኻ ንፈለማ እዋን ጸሊም ማልያ ወድያ ክሳዕ ምጽዋት ትበጽሕ ኣማሪራ እያ። ላዕለዋይ በዓል ስልጣን ኩዕሶ እግሪ ፊፋ ኣቐዲሙ ኣብ ጉዳይ ዓሌታውነት ኣመልኪቱ ምንም ዓይነት ትዕግስቲ ከም ዘይህልዎ ብፖሊሲ እተደገፈ ሕጊ ኣውጺኡ እዩ። እዚ ይኹን ደኣ እምበር፣ እቲ ሕጊ ኣብ ባይታ ዋላ ሓንቲ ግብራዊ ለውጢ ከም ዘየምጽአ እዩ ዝሕመ። ሎሚ ግን ፊፋ ትዕግስቱ እተንጸንቀቐ እዩ ዝመስል። ድሕሪ እቲ ኣብ ልዕሊ ቪኒሲየስ ዝወረደ መጥቃዕቲ ኣማሪሩ ኣሎ። ኣብዚ ቅንያት ኣብ ዘውጽኦ ዘሎ መግለጺታት ከኣ ነዚ ዘርኢ እዩ። ፕረዚደንት ማሕበር ኩዕሶ እግሪ ዓለም ፊፋ ጂያኒ ኢንፋንቲኖ ኣብ ዝኾነ ይኹን ጸወታ ኩዕሶ እግሪ ጉዳይ ዓሌትነት ምስ ዘጋጥም ደያኑ ብቐጥታ ነቲ ግጥም ከቋርጽዎ ከም ዘለዎም ኣተሓሳሲቡ ኣሎ። ንዓሌትነትን ወገናውነትን ዝምልከት ዋላ ሓንቲ ተጻዋርነት ከም ዘይብልና ብዘረባ ጥራይ ዘይኮነ ብተግባር ከነርኢ ኣለና ዝበለ ኢንፋንቲኖ፣ ዓሌትነት እንተልዩ ጸወታ ኩዕሶ እግሪ ኣይክህሉን እዩ እሞ ደያኑ ጸወታ ደው ከብሉ ከም ዝግደዱ ኣምሪሩ ሓቢሩ። ስለ ዝኾነ ከኣ እንኮላይ ግጥም ሃገራውያን ጋንታታት ዘጠቓለለ ብፊፋ ኣፍልጦ ዘለዎ ዝኾነ ይኹን ጸወታ ደያኑ ንዓሌትነት ዘመላኽት ነገራት እንተሪኦም ጸወታ ናይ ምቁራጽ መሰል ከም ዘለዎም ኣርጊጹ ሓቢሩ ኣሎ። ነዚ ኣመልኪቱ ድማ ኢንፋንቲኖ ነቲ ኣብ ስጳኛ ብተደጋጋሚ ዓሌታዊ መጥቃዕቲ ዘጋጥሞ ዘጋጠሙ ቪኒሲየስ ጁኒየርን ካልኦት ተጻወትቲ ሃገራዊት ጋንታ ብራዚልን ዝሓለፈ ሰሙን ኣብ ባርሴሎና መረዳእታ ክህብ ተራእዩ እዩ። ፊፋ ኣብ ዓሌትነት ዘለዎ ትዕግስቲ ምጽንቃቑ ብግብሪ ዘርኢ ነዚ ትማሊ ሶኒ ኣጋጢሙ ዝበሃል ዘሎ ክልተ ጉዳያት ኣመልኪቱ ስጉምቲ ምስ ዝወስድ እዩ። እቲ ዝውሰድ ስጉምቲ እንታይ ክኸውን ከም ዝኽእል ከኣ ብዙሓት ብህንጡይነት ዝጽበይዎ ዘለዉ እዩ። ባሎን ዲኦር ትግብኣኒ እያ፣ ኪልያን ምባፐ። ኣብ ግጥማት ዋንጫ ዓለም ክሳዕ ፍጻመ ብዘርኣዮ ብቕዓትን ኣብ ናይ ዝሓለፈ ዓመተ ውድድር እተጓናጸፎ ዓወትን፣ እታ ዓባይ ሽልማት ባሎን ዲኦር ከም እትግብኦ ተዓዋቲ ዋንጫ ዓለም 2018 ኪልያን ምባፐ ገሊጹ። ኪልያን ምባፐ ምስ ሃገራዊት ጋንቱ ይኹን ክለቡ ዘይርሳዕ እዋን ከም ዘሕለፈ ብምግላጽ፣ ናይ ዓመተ 2023 ሽልማት ባሎን ዲኦር ንዕኡ ከም እትግባእ እዩ ዝኣምን። እዚ ኣጥቃዓይ ክለብ ፓሪስ ሴን ጀርማይንን ሃገራዊት ጋንታ ፈረንሳን ዝኾነ ተጻዋታይ፣ ብብዙሓት ተዓዋቲ ሽልማት ባሎን ዲኦር ናይዚ ዓመት ክኸውን ከም ዘይክእል እዩ ዝእመነሉ። ምኽንያቱ፣ ሊዮኔል ሜሲን ኤርሊን ሃላንድን ኣብ ናይ ዝሓለፈ ዓመተ ውድድር ዘርኣይዎ ዝድነቕ ብቕዓት ምኽንያት ብምግባር እዩ። ሜሲ ምስ ሃገራዊት ጋንቱ ኮይኑ ዋንጫ ዓለም ዝዓተረ ክኸውን እንከሎ፣ ኤርሊን ሃላንድ ከኣ ምስ ክለቡ ማንቸስተር ሲቲ ኣብዚ ናይ ዝሓለፈ ዓመተ ውድድር ሰለስተ ዋናጩ ክጭብጥ ብምኽኣሉን እዩ። ይኹን እምበር፣ ምባፐ ሃገሩ ኣብ ግጥማት ዋንጫ ዓለም ቀጠር ዋላ እኳ ተዘይተዓወተት፣ ሃትሪክ ክሰርሕ ግን ክኢሉ እዩ። ካብኡ ሓሊፉ እውን ኣብ ሊግ ዋን ፈረንሳ ክለቡ ፒኤስጂ ጽዋእ ናይዚ ዓመት ክትዓትር እንከላ፣ ንሃገራዊት ጋንትኡን ክለቡን ብሓፈሻ 54 ሸቶታት ከመዝግብ ክኢሉ እዩ። እተመርጸ ናይ ፕላኔትና ተጻዋታይ ተባሂሉ ንኽስየም ብዛዕባ ዘለዎ ኩነታት ኣመልኪቱ ብቲኤፍ1 እተሓተተ ምባፐ፣ ብዛዕባ ውልቃዊ ሽልማት ዝምልከት ምዝራብ ኩሉ ሳዕ ከቢድ እዩ፣ ምኽንያቱ ገዛእ ርእስኻ ኣብ ቅድሚት ከተምጽእ ኣለካ፣ እዚ ኸኣ ንህዝቢ ዘይሰማማዕ እዩ። ሽልማት ባሎን ዲኦር ግን ይግብኣኒ እዩ። በዚ ሓድሽ መምዘኒ ኣቓልቦ ምስሓብ፣ ሸቶታት ምምዝጋብን ጽልዋ ምሕዳርን ንዝብል ረቋሒታት ኣማሊኤ ኢለ እየ ዝሓስብ። ግና እቶም ዝመርጹ ሰባት እዮም እቶም ዝውስኑ። ኣነ ግን ኩሉ ሳዕ ብሩህ ተስፋ እዩ ዘለኒ። ኣነ ግን ኩሉ ሳዕ ብሩህ ተስፋ እዩ ዘለኒ ይብል ምባፐ። ምስ ሃገራዊት ጋንትኡ ዘሕለፎ ዝድነቕ ናይ ዋንጫ ዓለም እዋናትን ኣብ ናይ ፍጻመ ግጥም ዘርኣዮ ቁመናዊ ብቕዓትን ንባሎን ዲኦር ክወዳደር ከም ዘኽእሎ ዝገልጽ ምባፐ ተስፋ ከም ዘይቆርጽ ሓቢሩ ኣሎ። ምባፐ ምስ ፒኤስጂ ንዘለዎ ውዕል ብ12 ኣዋርሕ ናይ ምንዋሕ ኣማራጺ እኳ ተለዎ፣ ዛጊት ግን ነዚ ኣመልኪቱ እተባህለ ዋላ ሓንቲ የለን። ሒዝናያ ዘለና ወርሒ ክራማት ብኸምዚ ዝውዳእ እንተኾይኑ፣ ምባፐ 2024 ካብ ክለቡ ብነጻ መስርሕ ምስግጋር እዩ ክሰናበታ። ብዜግነተይ ሕቡን እየ፣ ክርስትያኖ ሮናልዶ። ምስ ሃገራዊት ጋንትኡ መበል 200 ጸወቱ ኣብ ዘካየደሉ ግጥም ነታ እንኮ መዐወቲ ሸቶ ዘመዝገበ ሮናልዶ፣ ፖርቱጋላዊ ብምዃኑ ከም ዝሕበን ተዛሪቡ። ንሱ ወሲኹ፣ ብዓወት ሃገራዊት ጋንትኡን ብውልቁ ዘመዝገቦ ክብረ ወሰንን እውን ኣዝዩ ከም እተሓጎሰ እዩ ዝገልጽ። ንሃገረይ ኣብ 200 ግጥማት ምስታፈይን ምስ ደቂ ጋንታይ ብምዕዋተይን ኣብዚ እዋን እዚ ምስ ስድራ ቤተይን ኣዕሩኸይን ብሓጎስ እጽንብሎ እየ ዘለኹ። ብእተኻእለ መጠን ነቲ ቁጽሪ መበል 200፣ 201፣ 202 እናበልኩ ምስ ብዝሒ ሸቶታት ከናውሖ እየ ዝደሊ። ነታ ግጥም ምሉእ ብምሉእ ክንዕወተላ ነይሩና። ነታ መዐወቲ ሸቶ ብምምዝጋበይ ከኣ ሕጉስ እየ ይብል ሮናልዶ። ኣነ ፖርቱጋላዊ እየ፣ በዚ ኸኣ ኣዝየ ሓበን ይስምዓኒ። እዚ ዓወት እዚ ንዓይ ፍሉይ መቐረት ኣለዎ። ነታ መዐወቲ ሸቶ ብምምዝጋበይ ጥራይ ዘይኮነ፣ ምስ ሃገራዊት ጋንታይ መበል 200 ግጥመይ ከካይድ ብምኽኣለይ እውን ኢሉ። ብዘይካዚ ካብ ዘረባ ሮናልዶ ከይወጻእና፣ ኣነ ደድሕሪ ክብረ ወሰን ኣይከይድን እየ፣ ክብረ ወሰን እዩ ደድሕረይ ዝስዕብ ኢሉ ኣሎ። ንሓሙሽተ እዋናት ባሎን ዲኦር እተዓወተ ፖርቱጋላዊ ሮናልዶ ንሃገራዊት ጋንትኡ 122 ሸቶታት ብምምዝጋብ ወናኒ ክብረ ወሰን ክኸውን ክኢሉ ከም ዘሎ ዝፍለጥ እዩ። ኣብ ዓለም ኩዕሶ እግሪ እተፈላለየ ክብረ ወሰን ክውንን ዝኸኣለ ሮናልዶ፣ ኣነ ደድሕሪ ክብረ ወሰን ኣይኮንኩን ዝኸይድ፣ እንታይ ደኣ እቲ ክብረ ወሰን እዩ ደድሕረይ ዝኸይድ ብምባሉ መዛረቢ ርእስቲ ኮይኑ ኣሎ። ሮናልዶ ኣብ ዘረብኡ፣ ኣብ ሃገራዊት ጋንታ ፖርቱጋል ዘለኒ ቦታ ብቐሊሉ ኣሕሊፈ ኣይክህብን እየ፣ ሕጂ እውን እንተኾነ ንሃገራዊት ጋንታይ ከም ዘድልያ እዩ ዝርድኣኒ ይብል። ኣብታ ጋንታ ዘለኒ ዋጋ ዕብይ ዝበለ ኮይኑ ይስምዓኒ፣ እዚ ኸኣ ንዓይ ኩርዓት እዩ ዝበለ ሮናልዶ፣ እቲ ኣዝየ ዝደልዮ ነገር እንተሃልዩ ንሃገራዊት ጋንታይ ዘሎኒ ኣበርክቶ ምቕጻል እዩ ይብል። ሮናልዶ ብተወሳኺ ብውልቁ ዝዓትሮ ዓወታት ናይ ሕልሙ መዛዘሚ ከም ዘይኮነ እዩ ዝሕብር። ቤተሰበይ፣ ኣዕሩኽተይን ህዝበይ፣ ህዝቢ ፖርቱጋልን ንኸሐጉስ ሕጂ እውን እንተኾነ ጸወታ ኩዕሶ እግሪ ክቕጽል እየ ዝደሊ። ሓቂ ንምዝራብ ኣነ ኣይኮንኩን ደድሕሪ ክብረ ወሰን ዝኸይድ ዘለኹ፣ ክብረ ወሰናት እዩ ደድሕረይ ዝመጽእ ዘሎ ክብል ይዛረብ። ክሳብ ዓመተ 2025 ምስ ክለብ ኣልነስር ውዕል ዘለዎ ሮናልዶ፣ ናይ ኩዕሶ እግሪ ዘመነይ ኣብ ኣጋ ምዝዛም እዩ፣ እንተበዝሐ 2 ወይ 3 ዓመታት እዩ ዝተርፈኒ፣ ብድሕሪኡ ወናኒ ክለብ ኩዕሶ እግሪ ናይ ምዃን ድሌት እዩ ዘለኒ ክብል ተሰሚዑ ነይሩ እዩ። ሮናልዶ ዛጊት ናይ መጻኢ እዋን መደቡ ኣብ ምሕንጻጽ ከም ዘሎ ምሕባሩ ይዝከር። ኔዘርላንዳዊ ኣጥቃዓይ ራብዓይ ናይ ማእሰርቲ ትእዛዝ ይውሰነሉ። ብቤት ፍርዲ ኔዘርላንድስ ኣብ ዝቐረበሉ ክሲ በደለኛ ኮይኑ እተረኽበ ኣጥቃዓይ ኩዊንሲ ፕሮሚስ ናይ 18 ኣዋርሕ ማእሰርቲ ተበይንሉ። እዚ ወዲ 31 ዓመት ተጻዋታይ ኣብ ዓመት 2020 ኣብ እተፈጥረ ዘይምርድዳእ ንወዲ ሓወቦኡ ብበሊሕ ካራ ኣብ ብርኩ ብምጉዳእ ብፈተነ ቅትለት እዩ ተኸሲሱ። ፕሮሚስ ብዙሕ እዋን ኣብ መጋባእያ ቀሪቡ ንዝቐረበሉ ክሲ ክነጽግ እኳ ተጸንሐ፣ ኣኽባር ሕጊ እታ ሃገር ግን ኣብ ቤት ማእሰርቲ ንኽጸንሕ ዘኽእሎ እኹል መርትዖታት ከም ዘሎ እዩ ዝኣምን። እዚ ኔዘርላንዳዊ ፕሮፌሽናል ኣጥቃዓይ እቲ መስርሕ ፍርዲ ኣብ ልዕሊኡ ብይን ክህብ እንከሎ፣ ንሱ ኣብቲ መጋባእያ ኣይነበረን። ብዛዕባ ተመሊሱ ናብ ሃገሩ ክመጽእ ድዩ ኣይመጽእ እውን እተፈለጠ ነገር የለን። ፕሮሚስ ኣብዚ እዋን እዚ ምስ ሩስያዊት ክለብ ስፓርታክ ሞስኮ ብዘሎ ውዕል መሰረት ኣብ ሩስያ እዩ ዘሎ። እቲ ናይ ማእሰርቲ ውሳነ ክብየነሉ ዝኸኣለ ምኽንያት ከኣ ኣኽባር ሕጊ ክልተ ናይ ዓይኒ መሰኻኽርን ብቴሌፎን ናይ ዘካየዶ ዝርርብ ቅዳሕን ከቕርብ ብምኽኣሉ እዩ። ፕሮሚስ ናብ ቤት ፍርዲ ቀሪቡ ንዝቐረበሉ ክሲ ምስ ዘእምንን ይቕሬታ ምስ ዝሓትትን እተወሰነሉ መቕጻዕቲ ክቃለለሉ ዝኽእል እኳ እንተኾነ፣ ሓደ ጸገም ግን ኣሎ። ፕሮሚስ ቅድሚ ሕጂ ኣብ ምስጋር ሓሽሽ ተሳቲፉ ዝብል ካልእ ክሲ ብመንገዲ ቤት ፍርዲ ክቐርበሉ ምዃኑ እዩ ዝሕበር ዘሎ። ቤት ጽሕፈት ፓሪስ ኦሎምፒክ 2024 ብሃንደበት ይፍተሽ። ፖሊስ ፈረንሳ ኣብ ቤት ጽሕፈት ኣዳላዊት ኮሚተ ፓሪስ ኦሎምፒክ 2024 ሃንደበታዊ ተፍትሽ ኣካይዱ። ጸወታታት ኦሎምፒክ ፓሪስ 2024 ካብ መወዳእታ መፋርቕ ወርሒ ሓምለ ክሳዕ መፋርቕ ወርሒ ነሓሰ 2024 ኣብ ርእሰ ከተማ ፈረንሳ ፓሪስ ክካየድ እዩ መደብ ተታሒዙ ዘሎ። ኣብ ቀንዲ ቤት ጽሕፈት ኣካያዲት ኮሚተ ኦሎምፒክ 2024 ፓሪስ እተኻየደ ሃንደበታዊ ተፍትሽ ግና ምስ ገበናት ብልሽውና እተተሓሓዘ መርመራታት ንምክያድ ዝዓለመ ምዃኑ ፖሊስ ፈረንሳ ይሕብር። እዚ ኣብ ቤት ጽሕፈት ኣዳላዊት ኦሎምፒክ እተኻየደ ተፍትሽ ኣብ ህንጸት ትሕተ ቅርጺ መወዳደሪ ቦታታት ዝምልከት እተዋህበ ግሉጽነት ዝጎደሎ ውዕላት ንዝምልከት ብዝቐረበ ክስታት እተተሓሓዘ እዩ። ወሃብ ቃል እታ ኣዳላዊት ኮሚተ ፖሊስ ኣብ ዘካይዶ ዘሎ መርመራ ግቡእ ምትሕብባር ንገብር ኣለና ክብል ንጋዜጠኛታት ሓቢሩ ኣሎ። ኣሃዱ መርመራ ጸረ ብልሽውና ፈረንሳ ብቕድሚ ትማሊ ሰሉስ ኣብቲ ካብ ከተማ ፓሪስ ውጽእ ኢልካ ዝርከብ ቤት ጽሕፈት እታ ኣዳላዊት ኮሚተ ኦሎምፒክን ነቲ ውድድር ዘድሊ ትሕተ ቅርጺ ኣብ ምድላው እትነጥፍ ሶሎዲኦ እተባህለ ትካል ቤት ጽሕፈት ብሃንደበት እዩ ተፍትሽ ኣካይዱ። ኣብ ፈረንሳ ንዝካየድ ፊናንሳዊ ገበናት ዝምርምር PNF እተባህለ ኣሃዱ ምስ ኮሚተ ምድላው ኦሎምፒክ ፓሪስን ትሕተ ቅርጻዊ ምውዳድ ዘካይድ ትካልን እተተሓሓዘ ሓያሎ ቦታታት እዩ እዚ ሃንደበታዊ ተፍትሽ ከም ዘካየደ ሓቢሩ ኣሎ። ነዚ ናይ ዕለተ ሰሉስ ተፍትሽ ወሲኽካ ኣብዚ ቀረባ እዋናት ኣብ ልዕሊ እቲ ፈረንሳ ንእተካይዶ ምድላዋት ኦሎምፒክን ከምኡውን ኣብ ሓፈሻዊ ንጥፈታት ስፖርት እታ ሃገር ካልእ ጸሊም ነጥቢ ዝሓደገ ፍጻመ ኮይኑ ተመዝጊቡ ኣሎ። ኣብ ዝሓለፈ ወርሒ ጉንበት ፕረዚደንት ኦሎምፒክ ኮሚተ ፈረንሳ ብሪጀት ሄንሪክስ ንብዙሓት ሰብ ሞያ እቲ ዓውዲ ብዘዛረበ ኩነታት ብሃንደበት ካብ ስርሑ ከም እተሰናበተ ይፍለጥ። ሄንሪክስ ስርሑ ክሓድግ እተገደደሉ ምኽንያት ግሉጽ እኳ ተዘይኮነ፣ ምስ ኦሎምፒክ ኮሚተ ብዘሎ ዘይምርድዳእ እተተሓሓዘ ምዃኑ እዩ ዝእመን። ቅድሚ ገለ ኣዋርሕ እውን ሓለፍቲ ፈደረሽን ኩዕሶ እግርን ፈደረሽን ራግብን ምስ ምጥፍፋእ እተተሓሓዘ ብገዛእ ፍቓዶም ሓላፍነት ከም ዝሓደጉ ይዝከር። ባርከስ ፍቱዋት ተኸታተልትና ንሎሚ ዝሓዝናዮም ሓጸርቲ ዜናታት ስፖርት እዞም ዝተኸታተልኩሞም እዮም ነይሮም። ኣብ ቀጻሊ ብዝበለጸ ንኽንቀርብ ናትኩም ርእይቶ ይኹን ነቐፌታን ምትብባዕን ኣይፈለየና እንዳበልና ትሕዝቶና ኣብዚ ክንፍጽም፣ ትሕዝቶና ኣብዚ ክንፍጽም። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ልዑል ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልም።